ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ኣብ ናይ ሎማዓንቲ መደብና ከም ልሙድ ክልተ መደብ ሒዘልኩም ናባኹም ቀሪበ ኣለኹ። እቲ ቀዳማይ ብብዝሒ ሕቶታት ካባኹም ዝመጸና ኮይኑ፣ ብዙሓት ሰባት ኣብ ሕክምናዊ ይኹን ኣብ ካልእ መንግስታዊ ቤት ጽሕፈታት ዘጋጥሙ ጌጋታት ብኸመይ ክሕዝዎም ከም ዘለዎምን ንዕኡ ዝምልከት ሓበሬታን ናባኹም ከነብል ኢና። ኣብቲ ካልኣይ ከኣ ሚግራሾንስቨርከት ኣዝዩ ኣገዳሲ እዩ። ንሱዳን ውጹ ተባሂሎም ዝነበሩ ኤርትራውያን መበቆል ዘለዎም፣ ናይ ሱዳን ሒዞም ዝመጹ ክኾኑ ይኽእሉ፣ ወላ ካልኦት ኩሎም ሱዳናውያን እውን ይኹኑ፣ ንሱዳን ዝውጹ ዝበሃል ውሳኔ ዝነበረ ኩሉ ደው ኣቢሎሞ ከም ዘለዉ ዝገለጹሉ ሰሙን ኮይኑ፣ ካልኣይ ከኣ መምርሒ ብዛዕባ ምስሓብ ናይ መንበሪ ፍቓድ፣ ብፍላይ ከኣኒ ፍቓድ ተዋሂብዎም ዝነበረ እሞ ብሓሶት ምዃኑ ዝተረጋገጸ ናይ ምስሓብ መምርሒ ኣብ ሚግራሾንስቨርከት ተዋሂቡ ዘሎ ብዕለት 31 ዝወጸ ኣብኡ እውን ክንዘራረብ ኢና። እዚ ምናልባት ከምቲ ኣገዳስነት ርኢና ናብቲ ቀዳማይ ናይ ጥዕና ጉዳይ ምስ ንምለስ፣ ኣብ ሽወደን ኣብ ሕክምናዊ መዳይ ብዙሕ ጌጋታት ከም ዘጋጥም፣ ኣብቲ ጌጋታት ዘጋጥም ከኣኒ ሰባት እንድሕር ደኣ ጌጋ ኣብ ልዕሊኦም ብሕክምናዊ መዳይ ተፈጺሙ፣ ቀዳማይ ልሙድ ኣገባብ ባዕሉ እቲ ናይ ሕክምና ትካል ነብሱ ዝኸሰሉ ኩነታት ሓደ፣ ካልኣይ ከኣ ናይ ኩሉ ናይ ተጠቃማይ ኣገልግሎት ዝጣበቕ ትካላት ኣሎ። እቲ ሓደ ካብኡ ፓሽየንትናምደን ዝበሃል ኮይኑ፣ ሊንክ ብታሕቲ ክንጽሕፈልኩም ኢና። ከመይ ጌርካ እስኻ ጥርዓንካ ተቕርብ፣ ከመይ ጌሮም ይሕግዙኻ፣ እንታይ ክትገብር ትኽእል፣ ኩሉ ብዝርዝር ኣሎ። እዚ ኣብ ሕክምናዊ መዳይ ኣብቲ ሕክምና ኣገልግሎት ዝረኸብካሉ ውሽጢ ኦምቡድስማን ዝበሃሉ ኣለዉ። ኦምቡድስማን እንታይ እዮም? ናይ ተገልጋላይ ጥቕሚ ዝሕልዉ ወይ እውን በደል ኣብ ልዕሌኻ ከይፍጸም ምእንቲ ዝኸዱ። እዚ ኣብ ሚግራሾንስቨርከት ከማን ኣሎ። ናይ ሚግራሾንስቨርከት ኦምቡድስማን ኣሎ። ናይቶም ተገልገልቲ ሓተቲ ዑቕባ ኮኑ ካልኦት ካልኦት ኣብ ብሚግሬሽን ኣብ ልዕሊኦም ክፍጸም ዝኽእል ጌጋ ዝጣበቕ ኣካል ማለት እዩ። ኣብ ዝኾነ ቤት ጽሕፈት ኬድኩም ናይቲ ቤት ጽሕፈት እቲ ኦምቡድስማን እንተርኢኹም፣ እዚኦም ናይቲ ተገልጋላይ መሰል ዝሕልዉ እዮም። ኣብ ናይ ሕክምና መዳይ ብዙሓት ብዙሕ ጌጋ ተፈጺምዎም እንታይ ከም ዝገብሩ ዝሕርብቶም ዝሽገሩ ሰባት ኣለዉ። ገሊኦም መሰሎም ክረኽብዎ ዝግባእ ከይረኸቡ ዝተርፉ፣ ገሊኦም ከኣ እንታይ ከም ዝከኣል እውን ዘይፈልጡ ዝሽገሩ ኣለዉ። እቲ ናይ ኣብያተ ጽሕፈት መንግስቲ ምብዛሕ፣ እቲ ናይ ጽሑፋት ኣንቢብካ ምርዳእ ዓቕሚ ደይምህላው፣ ነቲ ትነብሮ ሕብረተሰብ ዘለኻ ክትበቕዖ ደይምኽኣል፣ እዚታት ኩሉ ተደማሚሩ ክትረኽቦ ዝግባእ ዘይምርካብ፣ ክትረኽቦ ዘይግባኣካ ከኣ ክትረክብ ምህቃን ንዘይምርድዳእ ጠንቂ ይኸውን ኣሎ። ብዙሕ ግዜ ብዙሕ ኮለል ዝብል፣ ከምቲ ቅድሚ ሕጂ ዝበልክዎ፣ ሰብሲ እንድሕር ደኣ ናይ ኣርቤትስፎርሜድሊንግ ጉዳይ ኣብ ፎርሸክሪንግካሳ ከይዱ ይሓትት ኣሎ፣ ወይ ከኣ ናይ ፎርሸክሪንግካሳ ጉዳይ ኣብ ስካትቨርከት ከይዱ ይሓትት ተሎ፣ እዞም ኣብያተ ጽሕፈት መንግስቲ እዚኦም እንታይ እዩ ዕማማቶም፣ እንታይ እዩ ስራሓቶም፣ መሰረታዊ እሞ ብቋንቋኡ ተዳልዩ ከሎ ከኣ ኣብ ናቶም መርበብ ሓበሬታ ነየናይ ጉዳይ ኣበይ ትኸይድ እንተ ደይፈሊጥካ፣ ከመይ ጌርካ ደኣ ኢኻ እሞ ኣብ ሕክምና ውሽጢ ንዘጋጠመ ጌጋ ጥርዓንካ ናበይ ከም ተቕርብ ክትፈልጥ? ምኽንያቱ ነቲ መባእታዊ ክትፈልጦ ዝግባእ ነገር እውን እንተዘይፈሊጥካዮ ሽግር እዩ። ናይዚ ምናልባት ኣብቲ መደባት ናብ ቀጻሊ ክንዛረበሉ ኢና። ኣብዚ ኣክቱዌልት ኣዳሊናዮ ዘለና መደብ ሓደ ካብቲ ከነልዕሎ ኢልና ሓሲብና ዘለና ጉዳያት እሱ እዩ። ምኽንያቱ ሰባት መሰላቶምን ግቡኣቶምን እንተዘይፈሊጦም፣ ንዕኦም ተባሂሉ ዝተገብረ ኩሉ መሳለጥያ፣ ናይ ሕጊ መስርሕ፣ እቲ በየን ኣትዮም እንታይ ይገብሩ ሓበሬታ፣ ብቋንቋኦም ዝተዳለወ ማተርያል፣ ነዚ ኩሉ እንተደይሪኦሞ፣ ኣብ ሽግር ተወዲቖም ጽባሕ ንግሆ እንታይ እዩ ክበሃል? ሽግር ወዲቕዎም ድዩ ክበሃል፣ ወላ ባዕሎም ነቲ ሽግር ከይዶም ወዲቖሞ እዩ ክበሃል? ስለዚ ሰባት ሽግር ክወድቆም ዝኽእል ሕጽረት ሓበሬታ ምስ ዝህሉ፣ እቲ ሓበሬታ ክረኽብሉ ዝኽእሉ ኣጋጣሚ ምስ ዘይህሉ ገለ እዩ ክኸውን ዝኽእል። ኣብዚ ግን ወላ ኣብቲ ናይ ሚግሬሽን ብዙሕ ግዜ ተዛሪብናሉ ኢና፣ ከም ዝሰማዕኩሞ። ሰባት ዘይኮነ ሓበሬታ ክመጹ ከለዉ ካልእ ዕድመ፣ ዳሕራይ ካልእ ዕድመ ገለ ሂቦም ኣብ ሕንፍሽፍሽ ይኣትዉ። ገሊኦም ጌጋ ሓበሬታ ተዋሂቦም ስዒቦም መኸዱ። በቃ እቲ ኣከያይዳና፣ እቲ ኣተሃልዋናሲ ስርዓትን ሕግን ሒዙ ዝኸይድ ኣይኮነን። ኢሎምኒ፣ ኢለዮም፣ መሲልኒ፣ መሲልኒ ዝበሃል ነገር ኣብ ሕጊ ወላ ሓንቲ ትርጉም የብሉን። ስለዚ ኣብ ሕጋዊ መንግስትን ሃገርን መጺኻ ኣብ ትነብረሉ ግዜ ሕግን ሕጋውነትን ብኸመይ መንገዲ፣ ዳሕራይ እሶም ስርዓት እዮም ተኺሎም። ኣብ ሕክምና ጌጋ ኣጋጢሙካ፣ ፔሽንትናምደን ዝበሃል ኣቲኹም ረኣይዎ፣ ሊንክ ክንሰደልኩም ኢና። እንታይ ትገብር? ሓደ፣ ክልተ፣ ሰለስተ ኢሉ ኩለን ተን ስቴፕ ኣርእይካ ኣሎ። እሰን ትገብር፣ ግቡእ ኣገልግሎትካ ትረክብ። እሰን ኣይትገብርን፣ ግቡእ ኣገልግሎትካ ኣይትረክብን ማለት እዩ። ስለዚ እቲ ክግበር ዘለዎ መንገድታት እዚ ክነሱ፣ ብኻልእ መንገዲ ኮለል ተልካ፣ እዚ መድከሚ እዩ ማለት እዩ። ነብስኻ ደኺምካ፣ ነቶም ኣብ ከባቢኻ ዘለዉ ሰባት እውን ከተድክሞም ኢኻ። ከድካ ከድካ፣ እዚ ኩሉ ደኺምካ፣ ስዳ ናባና ደይኮነ እንተ ኢሎምኻ እንታይ ኢኻ ክትገብር? ስለዚ ኣብዚ ምናልባት ከም ሕብረተሰብ ዝሰነፍናዮ እቲ ፖለቲካዊ ሓጎፅጎፃት ንሰብ ፈላልይዎ ሲ እቲ ኣገልግሎት ክረክብ ዝግባእ መን መን እዩ ብዘየገድስ ከም ሕብረተሰብ ነዚታት ዝኸውን ናይ ሓበሬታ መለዋወጢ ባይታ ክፍጠር ይግብኦ ነይሩ። እዚ ስለ ዘየለ ውልቀ ሰባት ንነብሶም ተገዲፎም፣ እቶም ንነብስና ንኣክል ኢና ዝበሉ በቃ ብኡ ከምኡ ኸዱ። ነቲ ንነብሱ ዘይኣኸለ፣ ደይበቕዐ፣ ደይከኣለ ግን ባዕልኻ ፍለጥ መሲሉ ኸይድ ኣሎ። እቲ ሃገር ግን ከምኡ ስለ ዘይብል ቤት ፅሕፈት ተኺሉ ኣሎ። ቤት ፅሕፈታት ናብኦም ኬድካ ሓበሬታ ኣበይ ከመይ ትረክብ ኣይከኣልካን ናይ ቋንቋ ሓገዝ ዝግበረሉ ኩነታት ኣሎ። ስለዚ ነዚ ብግምት ርኢኹም፣ ነዚ ብግምት ኣእቲኹም እቲ ክግበር ዘለዎ ንዝወረደካ ኣብ ሕክምና ንዝወረደካ በደል ፔሽንት ነምደን ዝበሃል ኣሎ። እሱ ኣቲኹም ርኢኹም ሓደ ብሓደ ኣንብብዎ። ከምኡ እውን ኣብ ሚግራሾንስቨርከት ጉዳያትካ ብልክዕ ኣይከደን፣ ኦምቡድስማን ዝበሃል ኣቲኻ ትሪኦ። ኦምቡድስማን ተጣባቂ ናይቲ ኣገልግሎት ክረክብ ዝግብኦ ዘይረኸበ ኣካል ይኸውን ማለት እዩ። ስለዚ ናይ ኩሉ ቤት ፅሕፈታት ብኸምኡ እንዳገበርካ እቲ ክትክተሎ ዘለካ መንገዲ ተኸቲልካ መሰላትካ ክትረክብ ከም ዝከኣል ክንሕብር ንፈቱ። ክቡራት ተኸታተልቲ፣ ናብቲ ካልኣይ ክፋልና ቅድሚ ምሕላፍና ኣገዳሲ ሓበሬታ ናባኹም ከብሎ እየ። እሱ ኸዓ ሃርሞኒ ሜድያ ንዘለዎ ኩሉ ናይ ሶሻል ሜድያ ካናላት ኣብ ሓደ ኣኪቡ ንዓኹም እውን ርእይቶ ክትቡ፣ ሓሳብ ክትቡ ምስ ትደልዩ፣ ከምኡ እውን ሊስት ንገብር ኣለና። ንሰባት ሓበሬታ ቀልጢፍና ክነብፅሓሎም ኣብ ኢሜይላቶም እቲ ዝመፅእ ሓበሬታታት ክንሰደሎም ዘኽእል ኩነታት ንገብር ኣለና። እሱ ኸዓ ኣብዚ ቢሎ ዝብል ሊንክ ዘለኩም ናብኡ ጠዊቕኩም ኣቲኹም እቲ ሓበሬታ ክትፅሕፉ ትኽእሉ ኢኹም፣ ክትብልዎ ትኽእሉ፣ ኮመንት ተደሊኹም ገለ ኣብኡ ኣቲኻ እውን ሓገዝ ክገብር ዝደሊ እውን ክገብረሉ ዝኽእልን ናብ ኩሉ ካናላትና እውን ብሓፂሩ ክኸደሉ ዝኽእል ስለ ዝኾነ ኣብኡ ጠዊቕኩም ኣብዚ ሊንክ እዚ ናብ ኩሉ ሓበሬታ ክትከዱን ብዛዕባኹም ሓበሬታ ክትቡናን ርእይቶ ክትቡናን ምስ ትደልዩ ኸዓ ብኡ ከተስፍሩልና ከም ትኽእሉ ክንሕብረኩም ንፈቱ። ሕጂ ናብ ካልኣይ ክፋል ናይቲ ርእስትና ክወስደኩም እየ። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ኣብቲ ካልኣይ ኣርእስትና ኣብ ሱዳን ዝተፈጥረ ኩነታት ከምዚ ንሪኦ ዘለና ኣዝዩ ኣብ ካርቱም ብሓፂር ግዜ ነዊሕ ለውጢ መፂኡ ኣብ ማእከል ከተማ ነፈርቲ ዘለዎ ኩናት ስጋዕ ምክያድ ስለ ዝበፅሐ ናይ ደገ መንግስታት ዜጋታቶምን ኣባላት ኤምባሲታቶምን ብህፁፅ ዘውፅሉ ኩነታትን ናይ መዓልትታት ናይ ተኹሲ ደው ምባል ስምምዕ ኣብ ዝግበረሉ ዘሎ ኩነታት እቲ ሓደ ኢንተርናሽናል ኤርፖርት ናይ ካርቱም ነፈርቲ ከዕልበሉ ኣብ ዘይክእል ኩነታት መንግስቲ ሽወደን ንህልው ኩነታት ናይ ሱዳን ገምጊሙ ኩሎም ንሱዳን ይሰጎጉ ይውፁ ተባሂሎም ዝነበሩ ደው ንኽብሉ ተወሲኑ ኣሎ። እዚ ደው ንኽብሉ ዝተወሰነሉ ኩነታት ብዙሕ ግዜ ከምኡ ዘጋጥም እዩ። ኣብ ሃገር ሓድሽ ኩነት ተተፈጢሩ ክትግበር ዘይክእል እንተኮይኑ ደው የብል። ደው የብል ማለት ግን ይወሃቦ ማለት ኣይኮነን። ስለዚ ኣብዚ ምናልባት እቶም ንሱዳን ውፁ ተባሂሎም ዝነበሩ ሰባት እዚ ዕድል እዚ ኣዝዮም ክጥቀሙሉ ይግባእ። እሱ እንታይ ማለት እዩ? እቲ ውፁ ዝበልኩሞ ክትግብርዎ ካብ ዘይከኣልኩም፣ ቀደሙ እውን ናብኡ ክንከይድ ዘይግባኣና ክነሱ ኢልኩምና ብምንባርኩም፣ ሕጂ ሓድሽ ነገር ተፈጢሩ ስለ ዘሎ ኦምፕሩቭኒንግ ይበሃል። ጉዳይ ከም ብሓድሽ ይረኣየለይ ኢልካ ከተቐርብ ክትክእል ኣለካ። ሽዑ ነቲ ዘሎ ህልው ኩነታት ኣብ ግምት ኣእትዮም እዮም ጉዳይካ ዝርእይዎ። እቲ ናይ ቀደም ውሳኔኻ ነቲ ዝነበረ ኩነታት ኣብ ግምት ኣእትዮም እዮም ወሲኖሞ። ስለዚ እስኻ እዚ ውሳኔ እዚ ደው ኢሉ ኣይትስጎግን ኢኻ ማለት ፍቓድ ተዋሂቡካ ማለት ስለ ዘይኮነ እንታይ ደኣ ትገብር? እቲ ጉዳይ ከም ብሓድሽ ንዘሎ ህልው ኩነታት ኣብ ግምት ዘእተወ ውሳኔ ክወሃበኒ ኣለዎ ኢልካ ሓድሽ ፋይል ክትከፍት ኣለካ። ኣብ ሚግራሾንስቨርከት ዌብሳይት ኣቲኹም ቨርክስታሌት ስቶፕ ቲል ሱዳን ዝብል ዝወፀ ሓበሬታ ኣብዚ ብዕለት 19 ወርሒ 4 ናይዚ ሒዝናዮ ዘለና ኣውፂኦም ኣለዉ። ናይ ሕጊ ሓላፊ ኣብ ሚግራሾንስቨርከት ካርል ቤክሲሊዮስ ዝበሃል እሱ እንታይ ኢሉ ወሲኑ ሕጂ እቲ ናብ ሱዳን ውፁ ዝበሃል ዝነበረ ብሰንኪ እዚ ኩናት ደው ኣቢልና ኣለና ኢሉ። ደው ኣቢልና ኣለና ማለት ግን ሂብናዮም ኣለና ማለት ኣይኮነን። ስለዚ ኣብ ውሽጢ ዝርዝር ምስ ኣተኻ እዚ እውን ሊንክ ክንገብረልኩም ኢና። ኣቲኹም ካብቲ ጥብቆ ጠዊቕኩም ከተንብብዎ ትኽእሉ ኢኹም። እዚ ከዓ ከም ብሓድሽ ጉዳይና ይከፈተና ኢልካ ሕጂ ምእታው ሕጂ ክትግበር ስለ ዘይክእል ሕጂ እዮም ዝውስኑ። ወይ ከዓ ፈሊጦም ንውሳኔ ደንጉይዎ እቲ ኩነታት ናበይ ምዕብል ስጋዕ ዝርእዩ ገለ እንተ ነዊሑ ግን ግድን ክህቡ እዮም። ስለዚ ኩሉ ናብ ሱዳን ውፃእ ተባሂሉ ዝነበረ ሰብ ፋይሉ ተዓፂ ዝነበረ ንሱዳን ክምለሰሉ ዝኽእል ኩነታት ስለ ዘየለ ፋይሉ ከም ብሓድሽ ከኽፍቶ ይግባእ ማለት እዩ። ምስኣ ተተሓሒዛ ትመፅእ እዛ እሱ እውን ካብኡ ካብ ሚግራሾንስቨርከት እቲ ናይ ሬትስሊክ ስቴልኒንግስቶጋንደ ዝበሃል ኣሎ። ንዘሎ ህልው ኩነታት ኣብ ንዘሎ መምርሒ ሓድሽ ዝተዋሃበ ኣብ ግምት ኣእትዮም እዚ ቁፅሪ RS 054/2021 ተባሂሉ ቨርዥን 4.0 ተባሂሉ ወፂኡ ኣሎ። እዚ ብዛዕባ ከመይ ጌርካ ናይ ሓደ ሰብ እቲ ናይ ዕቑባ መሰል ወሲድዎ ዝነበረ ክትስሕቦ ትኽእል፣ ንምስሓብ ምኽንያታት ዝኾኑ ኣየኖት እዮም፣ በየናይ ምኽንያት ኢኸ ናይ ሰብ ፍቓድ ዝስሓብ ብዝርዝር ገሊፅዎ ኣሎ። እዚ ዶኩመንት እዚ ከዓ ዕለት 31 ወርሒ 3 ዝወፀ ኮይኑ ኣየኖት እዮም ዝሕደጉ፣ ስለምንታይ እዮም ዝሕደጉ ዝብል፣ ከባቢ 28 ገጽ ዝሓዘ ዶኩመንት ኣምፂኦም ኣለዉ። ክስሕቡ ከለዉ ነቲ ፍቓድ ካብቲ ዘቕርብዎ ዘለዉ ምኽንያታት ከስሕብ ዝኽእል ኢሎም ብዝርዝር ገሊፆም ኣለዉ። ሓደ እቲ ዝነበርካ ስግኣት ተለጊሱ፣ ኣብ ዓድኻ ዝነበረ ኩነታት እንተተቐይሩ፣ ባዕልኻ ብድልየትካ ናይቲ መንግስታዊ ኣገልግሎት ሽፋን ወይ ከዓ ፕሮቴክሽን እንተወሲድካ፣ ዜግነት ናይ ካልእ ሳልሳይ ሃገር እንተወሲድካ ገለ ኢሎም ብዝርዝር ኣቐሚጦም ኣለዉ። እዚ ሕጂ ንብብዙሓት ሰባት ብፍላይ እዛ ሕጂ ሚኒስተር ዘላ ትማሊ እውን ትብሎ ነበረት ሊምቦ ሲቹዌሽን ዝበሃል ከመይ እዩ? ንኣብነት ከም በዓል ኤርትራ ዓይነት ሃገራት ሰባት ተሰጒጎም ክኸዱ ኣይክእሉን እዮም። መንግስቲ ሽወደን ባዕሉ ኩሉ ናብ ኤርትራ ዝኸይድ ደው ይበል ኢሉ ነይሩ እዩ። ሃገራት ከ ኣለዉ በዓል ኣፍጋኒስታንን ካልኦትን እውን ክምለሱ ይክእሉን። ምኽንያቱ ምስ ጣሊባን ተዘራሪብና ክንገብሮ ኣይንኽእልን ኢና እሳ እውን ትብል ዘላ እያ። ስለዚ ኣብ ከምዚ ዘለዉ ሰባት እንታይ ክትገብርዎም ኢኹም ተባሂላ ትሕተት ነይራ። ስለዚ እቲ መልሲ ብሓፈሻ፣ ወል ምስ ጣሊባን ክንዛረብ ኣይንኽእል ኢና፣ ግን ነቲ ኩነታቶም ግን ነኽብዶ እሞ ካልእ ኣማራፂ ከም ዝርእዩ ክንገብሮም ንፍትን ዓይነት ዝብል መልሲ እያ ትህብ ነይራ። እዚ ከዓ ሎሚ ነቶም ዝምለሱ ብዛ ዓመት እዚ 11,000 ከነብፅሖም ኢና ዝብል ታርገት ገይሮም ይንቀሳቐሱ ኣለዉ። ቅድሚ ሕጂ 4,000 ኣብ ዓመት ዝምለስ ዝነበረ ናብ ኩሉ ማለት እዩ፣ ናብ ኩሉ ዓለም 11,000። ሕጂ እዚ ኢንተንሲቭሊ ክንሰርሓሉ ኢና ክትብሉ ኣለዉ። ዑደት ገይሮም ናይ ዴንማርክ መፂኦም፣ ካብ ዴንማርክ ብዙሕ ክንመሃር ግባእ ኣተሓሕዛ ብሉ ኣለዉ። ዴንማርክ ኣብ ጉዳይ ናይ ሚግሬሽንን ኣተሓሕዛ ስደተኛታትን ዘምፅዎ ዘለዉ ሓሳብ ሓደ ካብኡ እንታይ ሕጂ ሰባት ኢዶም ምስ ሃቡ ኣብ ሓደ ቦታ ፅንሕዎም፣ ፍቓዶም ተወሲዶም ይኣትዉ ናብ ሽወደን፣ ፍቓዶም እንተደይ ወሲዶም ግን ካብቲ ዘለውዎ ከይወፁ ከም ዝግበሩ ዝብል እዚ 2 ዓመት ክወስድ እዩ፣ መፅናዕቲ ክግበሮ እዩ ገለ ኢላ ዝሃበቶ ኢንተርቪው ኣሎ። ስለዚ እቲ ኩነታት እንዳተቀያየረ ዝኸደሉ ዘሎ ግዜ እሞ ከዓ ንእሽተይ ሰበብ ናይ ፍቓድ ምስሓብ ዝድለየሉ ዘሎ ኩነታት ቁሩብ ጥንቃቕ ዘለዎ ኣካይዳ ከድሊ እዩ። እዚ ንብሎ ዘለና ሓበሬታ ሰብ ኣትዩ ከንብቦ ምእንቲ ኣብኡ ሊንክ ኣብ ታሕቲ ክንገብረልኩም ኢና። ንሎሚ እቲ ዘቕረብክዎ እዚ ናባኹም ዘበልክዎ እዩ። ኣብ ቀጻሊ ከምኡ ኣገደስቲ እዮም ዝበልናዮም ጉዳያት ናባኹም ሒዝና ስጋዕ ንምለስ። ሰላም ቅንያት። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።